ኣብ ትሕቲ ፀሓይ ሓድሽ ነገር የለን ዮናስ ምሕረት ኣብ ማይናስ ኣብ ህይወተይ ተመኩረዮን ኣጋጢመንን ዘይፈልጥ ፍጻሜ ካዕለላኩም ምስ ናይ ስራሕ ብጾተይ ዘጋጥመኒ ሓቀኛ ፍጻሜ ብኸመይ ከም ዝነግረኩም ኣይፈለጥን እየ ግን ብኸምቲ ዘጋጥመን ክዘምትወልኩም ክፈትን እየ ከም ሎሚ ኣቢሉ ጎፍታኻ ንገር ዝብል ስምዒት መጺኒ ይፈለጥኒ ቃንዛን ስምዒትን ውሽጠይ ይደፍኣን ኣሎ ቁሩብ እንተፈኾሰኒ ክነግረኩም እየ ጸሓፍትን ተመራምርትን ስነ ልቦና ኣብ ስእሊ ኣእምሮ ዝደጋገም ነገር ኣብ ባይታ የጋጥም እዩ ግዳእ እቲ ስእሊ ኣእምሮ ወይ ሓሳብ ካብ ሓቀኛ ስምዒት ስውጠት ዝተወልደ ክኸውን ኣለዎ ይብሉ እዮም ከምኡ ዲ ኣይኮነን እርግጸኛ ኣይኮንኩን ግን ከምኡ ኮይኑ ይስማዓኒ ኣነ ኣብ ጉዕዞ ዘለኹ ስነ ጥበባዊ እየ ኣብ ኣእምሮይ ብዙሓት ስእልታት ዘቐመጥ ዳይረክተር ከዓ በዚ ቐጺለ ዘዕልለኩም ፍጻመ ዝተገረመን ኣብ ሓሳብ ዝተዋሕጠን ተራ ሰብ እውን እየ ትምለስ ዲኻ ትብል ቪድዮ ክሊፕ ኣብዚ ሰሙን እዚ ኣብ ዩቲዩብ ኣብ ኤሪዋን ታች ዝተዘርግሐት ፍረ ሓሳብ ግጥሚ ብዮናስ ምሕረት ኣብ ማይናስ ግጥምን ዜማን ብብርሃነ ክፍሉ ካሜራ ብዮሃንስ መንግስታብ ኣርትዖት ድማ ብመለያ ብርሃም ኮይና ብውልዶ ድምፃዊት ፌበን ሃብቶም ዝተደርፈት ከቢድ ጻዕሪ ዝሓለፋ ስራሕን ኣብ ምስራሓን ዘጋጠመ ካልእ ዛንታን የካዕልለኩም ብዛዕባ ኣብ መወዳእታ ናይዛ ቪድዮ ክሊፕ ዝተጻሕፈ ሓጺር ታሪኽ ኣብ ለቢ ብዙሓት ኣፍቀርቲ ጥበብን ተዓዘብትን ዓብይ ዝኽሪ ዘትረፈ ኣገራሚ ዛንታ ህፃን ፋድል ወዲ በርዓሶል እዩ እዚ ስራሕ ኣብ ኣእምሮይ ኣእምሮ ደራሲ ካብ ዝሕሰብ ድሮ 4 ዓመት ገይሩሎ እቲ ዛንታ ብዛዕባ ሓንቲ ሓኪም ጎርዞ ብፍቕሪ ሓደ ገፋፍ ዓሳ ዝተሰነፈት እቲ ገፋፍ ዓሳ ድማ ነቲ እቲ ሓኪም ዝነበሮ ተፍቕራዊ ኩነታት ዘይፈልጥ ኮይኑ ኣብ ክልተ ሰሙን ሓንሳቢው ናብ መሬት መጺኡ ዓሳኡን ካብ ካልኦት ወሽመጣት ዝዓደጎ ኣስቤዛን ኣራጊፉ ናብ ባሕሩ ዝምለስ ባህነይ ነይታ ፍቕሪ ናይ ዝገፋፍ ዓሳ ከም ዝተሰነፈት ዝፈልጡ ቆልዑ ናይቲ ዓዲ ድማ ገፋፍ ዓሳ ናብ መሬት ክመጽእ እንከለዮም ዘሕብርዋ ንሳኻ ገጹ ንምርኣይ ጥራያ ናብ ገምገም ባሕሪ ትመጽእ ከይረኸበቶ ድማ ናብ ባሕሪ ይምለስ ሓንቲ መዓልቲ ከይረኸበቶ ኣብ ልባ ዝነበረ ከቢድ ፍቕሪ ከይገለጸትሉ ብሕልምን ሓሳብን ኣብ ሃልወሳ ሓሳብ ንእትነብር ሓኪም እተዘንቱ ድርሰት እያ ዝነበረት ነዛ ድርሰት እዚኣ ድማ ገጣምን ዘያምን ብርሃነ ክፍሉ ናብ ውሃ ዘበለ ኣገላልጻ ረዓማ ኣብዛ ስራሕ ዘጋጠመና ሓቀኛ ታሪኽ ግን ካብቲ ዝተሰርሐ ስራሕ ንላዕሊ ተንካፍ እዩ ወርሒ 2025 እዩ ካብ ኣስመራ ናብ ደቡባዊ ቀይሕ ባሕሪ ኣብ ከባቢ 600 ኪሎ ሜትር ርሒቓ ኣብ ጥቓ ወደባዊት ከተማ ዓሰብ እትርከብ በርዓሶሊ እትበሃል ብሔረ ዓፋር ዝነብሮላ ንእሽቶ ዓዲ ነዛ ቪድዮ ክሊፕ ክንሰርሓ መረፅና ጽቡቕ ዕድል ኮይኑ ናብ ዓሰብ ዝተበገሰት ሄሊኮፕተር ስለ ዝረኸብና ሓይሊ ኣየር ንእግረ መንገዶም ተማልኡና ነቲ ናይ ከባቢ 2 መዓልቲ ዝወስድ ጉዕዞ ናብ 2 ሰዓት ኣሕፀሩና ካብ ከበሳ ተበጊስና መብራቃዊ ኣጻድፍ ጎቦታትን ሩባታትን ሰሜናውን ደቡባውን ቀይሕ ባሕሪ እናሰንጠቕና እንከለና ኣብ ኣእምሮይ ኣብዛ ስራሕ ዝዋሳእ ሓደ ደሚቕ ጽልሚ ለማሽ ጸጉር ርእሲ ፍሽኽታ ዘይፍለዮ ቆልዓ ወዲ ዓፈር እናሰኣልኩ ይጓዓዝ ነበርኩ ድሕሪ 2 ሰዓት ኣብ ዝዓድም ሰዓትና ሄሊኮፕተር ዓለበት እሞ ኩሎም ዓበይትን ናእሽቱን ኣቐዲሙ ከም ንመጽእ ስለ ዝተሓበሮም ከም ዓበይቲ ኣጋይሽ ብደርፍን ሳዕስዒትን
بعللتان تقعيتن تقبلنا أنا دما بتبهلنا يتعدينا تقرمكو نقرأ من قدي نتوم نتا هيليكوبتر عبي قوما كابزنو بروك قلعو نايتعدي نتا أبرسي زغرأسكو قلعا كداليو جمركو مستبزح نايتم قلعو كمون ببزلو أنفت كوينم زصوع نزنبرو عبيتنا أشتون نابزز تتصوع خوما أزن تأمتكو نساتهم باي أنا دما بقوم أبقرم حدحداو تمساطاتنا كلهم قلعو نايتعدي قرمازلو تصليم تفطراو حبري بيهر عفار زونو نكوينوم ناب كلهم بتمسات كتمت زرقرق أتواني دغونا جن مريج أي كيرخبكو أحمد داني زبهال أزي قدوس من أسي ود عسب دبخ بليم مسؤو بتليفون أقدمنا كنرخب كننا نابر عصولي نخنمت كل زدالولنان زحجزنان عركنايو أستات 115 كيلومتر كاب عسب توقعيزو بممصع دما تقبلنا مستوم نايتعدي أما حضر تخأه أرخبنا እቶም ውሑዳት ነበርቲ ናይዛ ገምገም ባሕሪ ዝገበሩልና ኣቀባብላ ኣዝዩ ዘገርም እዩ ንስራሕ ኣብ ዝተዳለናሉ ተቐላጢፎም ዝሓተቱና ዘድልየና ቀረባት እዩ ብመሰረት ዛንታና እቶም ዘድልዩና ጠባያት ሒዝናዮም ስለ ዝመጻና እቲ ሓደ ዘድልየና ኣብ ከልዕ ዕድመ 10 ወይ 12 ዓመት ዝርከብ ቆልዓ ጥራይ ነይሩ ኩለንትናዊ ምስሊ ናይቲ ዘድልየና ቆልዓ ነጊርና كدليلنا حبرنا يوم رئينا من انت خنمرز نخلهم أبتكل عدم زروكو بقلعو أكبولنا أنا دما نفادل مرزقو انت خو نفادل قوانقو أتقرنيا كزارب أيكلنيو أنا خازقد دي قوانقو عفر أيكلن يسوف زبهال نبارنا يتعدي نحساباتنا ناترقومي مسس عن فادل كزراربنا جمري نفادل مسنقروغن فقدنيا ينبرن فادل بسنك حفرت أبيو ناب جزء أنتينا كده بخلو نجرو أبرسنا سلزاتوي بزيكاو كالا أيدلنان نتوم عبيتي نايتعدد ما كلمنو لنا تمحصنا يوم لك كم حدا عبيو قداي كشم قولنا جمرو بعلنا عندنا أكابيتنا يوم نجر قول عقد قوينغا فادل مليسو خنا قطع جمري نتوم شماغلتات دما أنت زماي ناس تعيديو كالو قول عزي يقبر كابزون كلهم قلعس قد النعويل كالو زربا بمبال الناس حقو ورايم كوغبرو نابحر خدو نصهم بمياوي عينين وشت أي كرودو ليس لزي كولو حقهم يوم أنا غا اتعبس لي أمري حقي وزخرمي بهليكوبتر أننا توقعزنا أنكلنا خيط رفاي زرائن زنبر قلعة الزفادل زبهاليو انتايمو فادل أقبيزو ولا كريئنا نكلون كحبا أجمرهم تينيني مسارحتي صغر رأسونا فحسي يا جمعة شغلنا نقبر فادل أقبيزيو بلنا كم مبالو حقو قان تخوني أنا قن أي كبزكن وشتاي أتهز عن نسو مخانو دقاقي ميدول نبري دول حق أني حبريتان دفيتن شعو كنيني حانت ناي مود أتاقزين اللمنو يمثللنا خايخون بمبال عمري تنبركيخنا نلعل إنات أمتنا يا فادل حبيبي الناس حقنا لايف دراما خنر يجمرنا بعبيتم تنبركيخوم ديلو ويس إذن خسلت أننا نقبرز نبرنا تواسو يقريم وكوينو كرتميلو سحقام ملك التصفى سلزرخبنا تنيني تأمتني جميرة قريبة تباها حالنا فادل مستم مساتو أخوينو دقاقيمو مسحقي في الشيخطاو مليسنو ملكعو دمكت هابو نعيدما أتارا رفني وشت أي تهوصن تهلالخن كمحرخم زي كل دما قبرني قروب ناي سحق أنفت مسرخب كل جن كابت خبيد النازو على فخوص النام نخيد بل نقو عموسنا نورأنا بلا تنيني لاقص نمصننا عن حواويسو تنيني أموز صعد أسنان زيكو أبصرحنا خنري لنا بلكو
ልብና ጠልጠል ኢሉን ከሎ ጉዳይ ስእልና ጀመርና ፋደል ምስ መሳትኡ ኮይኑ ኣብ ንስእለሉ ዝነበርና ቦታ እናመፀ ተተሓቢኡ ይርአና ነበረ እንክንጥምቶ ድማ ይሃድም ክሳብ ኣለማቢድና ንርግጾ እቲ ካልእ ስራሕና ኣብ ምስላጣትና ካብ ናይ ስእሊ ወፍሪ ምስ ተመለስና ምሸት ኣብ ተዓዲ ስፒከራት ወሊዕና ምስተም ቆልዖት ናይ ተዓዲ ምስዕሳዕን ምዝንጋዕን ቀንዲ ስራሕና እዩ ነይሩ ዓበይቲ ከይተረፉ እውን ክሕወሱና ጀመሩ ፋደል እውን ሙዚቃ ንኽሰምዕ ክመጽእ ጀመረ ክሳብ ሰዓት 3 ናይ ለይቲ ኣዘናጋዕናዮም እቲ ንፋደል ንምስሓብ ኢልና ዝጀመርናዮም ዝንጋዕ ድሓር ግን ስምዒትን ሓጎስን ናይቶም ነበርቲ ምስ ረኣና ኣዕሪና ክንዘናግዖም ጀመርና ኣብ ከምዚ ኣጋጣሚ እቶም ቆልዑትን ዓበይትን ናይ ተዓዲ ኣነ ስለ ዝነበርኩ ዲጀይ ደርፊ ንኽመርፁ በቲ ህፃናዊ ቃና ዘለዎ ጸያፍ መልሓሶም ማይናሶ እናበሉ ክጸውዕን እንከለዉ ዝስማዓን ዝነበረ ሓጎስ ክገልጾ ይገለን ኣብዚ ምሸት እዩ ድማ ፋደል ናባይ መጺኡ ብቋንቋ ዓፈር መዐህ ታሚተዮ ዝበለኒ ብመጀመርያ ክቐርበን ንምኽኣሉ ተሓጒሰ ንየሱፍ ጸዊዐ እንታይ ይብልን ኣለዎ ፋደል መዐህ ታሚተዮ እንታይ ማለት እዩ ምስ በልክዎ ሕራይ ክሰሪሐ ይብለካ ኣሎ በለኒ ብዘይልበይ ዓዊለ ቴኒኒ ኬቨን ፋድል ኮይሲሉ ብተምሳጥ ነገርክዎም ማራት ሓጎስና እሞ ኣነን ቴኒንን ከምታ ዛህርና ተንበርኪኽና ሽኩረን ያ ፋድል ሽኩረን ያ ሓቢቢ በልናዮ ጉዳይ ፋድል ከም ዓብይ ነገር እዩ ተራእይቀን እዩ ናይ ፋድል እምቢታ ስለ ዝተቐየረ ኣብታ ምሸት ዝነበሩ ሰብኡትን ኣንስትን መንእሰያትን ቆልዑትን ብሰሓቕ ብዕልልታን ብጣቓዒትን ነታ ምሸት ኣዕመርዋ ናይ ፋድል እወታዊ መልሲ ድምቀት ሂብና ምጽእ ንጽባሐይቲ ንጉሆ ሰዓት 6 ክመጽእ ምስ ነገርክዎ ቆጸርኡ ብመንገዲ ተርጓማይ ኣረጋጊጹ ናብቶም ቆልዑት ተሓወሰ እቶም መዛንኡ ቆልዑት ክስዕስዑን ከለዉ ንሱ ግን ፈጺሙ ኣይስዕስዕን ፍሽኽ እናበለ ተጸጊዑ ጥራይ ይርኢ ስለምንታይ ከምኡ ከም ዝገብር ምስ ሓተትናሉ ኣዝዩ ሓፋርን መስኪንን ብሩኽ ቆልዓ ምዃኑ ነገሩና ነገራት ግን ተገላበጡ ፋድል ኣይጸንሐን እንተስክኾበይ ኣትይዎ ወይ እውን እቲ ዝገበርናዮ ናይ ምልምማድ ተግባር ሰሪሑ ኮይኑ ናባይ መጺኡ ንኽስዕስዕ ዓደመኒ እቲ ዝስዕስዕዎ ዝነበሩ ዓይነት ሳዕስዒት ኬኬ ዝበሃል ኮይኑ ኣብ ብሔረ ዓፈር ምስ ትፈትዋ ጓል ወይ እታ ጓል ምስ ትፈትዎ ወዲ ኮታስ መደዋወሪ ዶ ክንብላ ከምኡ ዓይነት እያ ሳዕስዒት ኣብ ኣወዳት ድማ ምስ ተኽብሮ ብጻይካ ፊት ንፊት ኮይንካ ዝስዕሳዕ ዓይነት ሳዕስዒት እዩ ስለዚ ፋድል ከዓ ኣብ ልዕሌና ንዝነበሮ ኣኽብሮት ክገልጽ ስለ ዝደለየ ኣኽብሮት ክገልጸልና ተበቀሰ ብኢደይ ሒዙ ድማ ናብቲ መሳዕስዒ ሕፃ ወሰደኒ ደስ እናበለኒ ምስ ፋድል ዘለልኩ ብድሕሪኡ ናይ ሕፍረት ዓለባ ግዲ ተጋሊህሉ ኮይኑ ምስ ኩሎም ሓሓሊፉ ክዘልል ጀመረ ኣብ ከባቢ ሰዓት 3 ድማ ናይ ሎሚ ምሸት ውራይ ዓጺና ኣለና ጽባሕ ሰዓት 7 ምሸት ናይ ምዝንጋዕ መደብና ክቕጽል እዩ ብምባል ልዋም ለይቲ ክገብረልና ብመመናይ ጀነሬተርናን መሳርሒ ሙዚቃናን ኣጥፋና እንታይ እዋኒ ወጊሑ እንድዒ ቀም ዘበልና ኮይኑ እኳ ይተሰማዕናን ካብታ ዝደቀስናላ ድሕሪ 2 ሰዓት ፋድል ልክዕ ሰዓት 5 መጺኡ ነቕኒቑ ኣተሳእና ኣብ ጥዑም ድቃ ዝጸንሐት ጀምዓ ብኹነታቱ ተገረመት ኣነኻ ካብ ልበይ ተሓጐስኩ ኣብ ናይ ስእሊ ግዜ ድማ ብተርጓማይ እናተሓገዘን ብምልክት ቋንቋ እናተመርሐን ስርሑ ብግቡእ ፈጸመ
ካብ ጎንና ከይተፈልየ ዋላ እውን ኣብ ናይ ዕረፍቲ ግዜና ምሳና ብምዃን ነቲ ናይ ስራሕ ሰዓታት መቕረት ወሰኸሉ ፋድል ዕላልናን ላግፅናን ይረዳእዮ ኣይረዳእዮ ፍሽኽታ ኣየቋርፅን ናይቲ ግዜ ኣዝዩ ፍቱው ጠባይ ድማ ኮነ ዝነበረና መደብ ስራሕ ምስ ወዳእና ምስቲ ከም ቀንዲ ጠባይ ገፋፍ ዓሳ ኮይኑ ዝሰርሐ ኬቨን ተወልደ ንዕለል ነበርና ኣብ መንጎ ዕላልና ኸኣ ሓደ ኣርእስቲ ኣልዓልኩ ፋድል ድማ ኣብ ትሕቴና ኮፍ ኢሉ ይምገብ ነበረ እስማዕ እንዶ ኬቨን ኣብዛ ዓድሲ ሓንቲ መርዓት በዓል ቤታ ዓሳ ክገፍፍ ምስ ከደ ዘይተመልሳ ትህሉ ዶ ትኸውን ከምዚታት ክጋጥም ይኽእል ዶ ነዞም ነበርቲ ናይዛ ዓዲ እንተሓተትናዮም ከመይ ይመስለካ ተወከስክዎ እዚ ደኣ እሞ ህይወት እንድዩ ናይ ግድን ክትህሉ ትኽእል እያ ከምዚ ኣብ ዝኾነ ከተማ ኣንጊሁ ናብ ቤት ጽሕፈት ምስ ወፈረ ሓደጋ መኪና ኣጋጢምዎ ዘይምለስ ሰብ ማለት እኮ እዩ ኬቨን ንሓሳበ ያህብተሞም ኣብ ጥቓና ዮሱፍን ሓወቡኡ ንፋደልን ስለ ዝነበሩ ዓሳ ክገፉ ናብ ባሕሪ ምስ ወፈሩ ዘይተመልሱ ኣጓዝ ናይ ዝዓድስ ኣለዉ ዶ ወይ ኣብዚ ከባቢ ሓተትና ሓወቡኡ ንፋድል ኣብ ዓሚቑ ሓሳባ ኣተወ ናብቲ ባሕሪ እናጠመተ ኣዕሚቑ ኣስተንፈሰ ገለ ነገር ክብለና ምዃኑ ኣሚንና ሙሉእ ኣቓልቦ ሃብናዮ ድሕሪ ቁሩብ ዝንታ ሓወቦ ፋድል ኣፉ ክኸፍት ጀመረ እወ ኣለው ብምባል ዕላሉ ጀመረ ዕለት 17 ወርሒ 2/2015 ብሕማቕ ኢና ንዝክራ ምኽንያቱ ህይወት ትሽዓተ መንእሰያት ብርዓሶሊ ኣብ ሓደጋ ዘእተወት ካብኦም እቶም 6 መንእሰያትና ዝወሰደት መዓልቲ ስለ ዝኾነት በለና ነቲ ፍጻመ ክዝክሮን ክደጉመን ግዲ ዘይደለየ ኮይኑ ኣዕጠጠየ ንሕና ኸኣ ነንሓድሕድና ተጠማመትና ዓብዪ ፍጻመ ከም ዘሎ ድማ ርጉፅ ገበርናዮ ከምታ ኣቐዲምና ዝገለጽናዮ ብቪድዮ ክሊፕ ዝተሰነየ ድሮ ሰሪሕና ዝወዳእናዮ ዛንታና እውን ከምኡ ዝተረኽ ሓወቦ ፋድል ዕላሉ ቐጸለ እቲ ግዜ ድሕሪ ቀትሪ ሰዓት 3:40 ኣቢሉ እዩ ዝኸውን 11 መንእሰያት ሓንቲ ዓባይ ናይ ዓሳ ጃልባን ምስኣ ድማ ሓንቲ ንእሽተይ ጃልባን ሒዞም ሰኪዕቶምን ኣስቤዞምን ጠርኒፎም ካብ በርዓሶሊ ናብ ከባቢዮምን ኣንፈት ሒዞም ተበጊሶም ገሊኦም ሰብ ሓዳርን ቆልዑትን ዘለዎም ክኾኑ እንከለዉ ገሊኦም ከዓ ሓዳር ዘይብሎም ንኣሽቶ ኣግባዝ እዮም በቲ ናይ ኣጋምሸት ዝሕንበብ ዝነበረ ንፋስን ማዕበልን ተሰንዮም ጉዕዞኦም ቀጸሉ ሙሉእ ምሸት ተጓዒዞም ድማ ኣብ ከባቢ ሰዓት 7 ነቲ ዓባይ ጃልባ ምስቶም ካብ ኩሎም ዝነኣሱ ብዙሕ ምልከት ናይ ምግፋፍ ዓሳ ዘይብሎም መግብን ማይን ንኸዳሉ ተሓጋገዝቲ ንኽኾንዎም ዝተማልእዎም 2 መንእሰያት ገዲፎማ እቶም 9 ኸኣ በታ ጐሲሶማ ዝኸዱ ን12 ሰባት እትስከም ጃልባ ተሰቒሎም ናብ ማእከል ባሕሪ እንሳፈፉ ግዜ ሰዓት 7:40 ኣቢሉ ኾነ እታ ድምቕቲ ወርሒ እውን ኣብ ጉዕዞኦም ተሰንዮም ነበረት ግን ክራማት ስለ ዝነበረ ድምቀታ በቲ ከቢድ ደበና ተኸዊሉ ሃሰሰ ዝናብ እውን ጥሚቕ ክብል ጀመረ ድሕሪ ናይ ሰዓታት ጉዕዞ ሰዓት 10 ናይ ምሸት ናይ 15 ማይልስ ኣቢሎም ካብቲ ዓባይ ጃልባ ተፈንተቱ ብዙሕ ዓሳታት ይርከቡልዮም ኣብ ዝበልዎ ቦታ ድማ በጽሑ ጸልማት ሰፈነ ብመብራህቲ ላምባዲና እናተሓገዙ መግፈፍ ዓሳ ሰኪዐት ናብ ባሕሪ ሰንደው ገላ ዓሳታት መብራህቲ ስለ ዝፈትዉ ብቕድሚኦም ክዘሉ ጀመሩ እዚ ከምዚ ኢሉ እንከሎ ኸኣ ንፋሳት ክቃየር ጀመረ ንሶም ግን ስለ ዝለመድዎ ጉዳይ መግፋፎም ጥራይ ገበሩ ሰኪዐቶም ዘርጊሖም ድማ ኣብ ስራሕ ተጸምዱ ሃንደበት ግን እታ ተሰቒሎማ ዝነበሩ ጃልባ ክትንቃሳቐስ ጀመረት ብኸብዳ ክትህረሙን ጀመረት ኩነታት ባሕሪ ስለ ዝርድኦም ከይተዳህሉ ነታ ነውነጀው ትብል ዝነበረት ጃልባ ሚዛና ንኽቈጻጸሩ ናብ ኩሉ ማእዝና ማዕረ ሚዛን ንኽህልዋ ፋሕ በሉ 2 ካብኣቶም ግን ክዳሃሉ ጀመሩ
ብዙሕ ተመክሮም ስለ ዘይነበሮም በቲ ዝተኸስተ ምሽክርካር ናይ ጃልባ ረዓዱ። ዓብዱ ዝበሃል ኣዝዩ ምኩር ባሕረኛ ንኸረጋግኦም ሰኪዐት ብዙሕ ዓሳ ሒዙ ከም ዘሎ ገለጸሎም። እቲ ድምፂ ግን ኣየቋረፀን። ኩሎም ኣይተረጋግኡን። እንደገና እታ ጃልባ ካብ ባሕሪ ሓፍ በለት። በዚ መጺኡ ዘይበልዎ ኣባ ችካና ዝተባህለ ገዚፍ ሻርክ ዓሳ ነታ ጃልባ ክነዋንዋ ጀመረ። እቲ ዘርጊሖሞ ዝነበሩ ሰኪዐት እዩ ጥምጢሙ ሒዝዎ። እቲ ዓሳ ልዕሊ 1 ኩንታል ክብደት ኣስታት 2 ሜትሮ ቁመት ዝውንን ኮይኑ ነፍሱ ንኸድሕን ልዕሊ ቁመት ናይታ ዝነበርዋ ጃልባ ዘለለ። በብወገኖም ክከላኸሉ ፈተኑ። ምኽንያቱ ነታ ጃልባ ከይግምጥላ እሞ ንሓደጋ ከይቃልዑ እዩ ትጻዕሪ። ድሕሪ ነዊሕ ቃልሲ ግን እቲ ገዚፍ ዓሳ ኣብ ልዕሊ እታ ጃልባ ተሰቕለ። ብኡ ንብኡ እታ ጃልባ ማይ ከኣትዋ ጀመረ። ኣይጸንሐትን እውን ሙሉእ ብምሉእ ተገምጠለት። እቶም ምልከት ዘይነበሮም 2 ሰባት ከኣ ዝያዳ ኩሎም ተሻቐሉ። ጃልባ ናብ ባሕር እናሰጠመት ትኸይድ ከም ዘላ ምሳ ዝተውዓሉ በብወገኖም እናተጸዋውዑ ኣብ ሓደ ተኣከቡ። እቲ እዋን ኣዝዩ ጸላም ነበረ። ፈኲስ ማይ እውን ጀለም በለ። ኣብ ዘለዎ ኮይኖም ድማ ኣንፈት ወይ ናይ ርሑቕ ባና ብርሃን ክከታተሉ ጀመሩ። እንተኾነ ግን ዝነበርዎ ቦታ ርሑቕ እዩ። ብተወሳኺ ካብቲ ብራኸ ናይታ ዝነበርዋ ጃልባ እውን ትሒቶም እዮም ነይሮም። ነታ ዝገደፍዋ ዓባይ ጃልባ ክርእይዋ ኣይከኣሉን። ብሰንኪቲ ዝነበረ ብርቱዕ ንፋስ ድማ ማዕበል ብልዕሊ ርእሶም እዩ ዝሓልፍ ነይሩ። እንተኾነ ግን ኣብ ባሕሪ ኣንጻር ማዕበል ክትሕምብስ ስለ ዘይከኣል ምስቲ ማዕበል እናተጓዓዝካ ናብ ዘበለ ኽብለካ ምስኡ ምጓዓዝ ጥራዩ እቲ ኣማራጺ። እታ እንኮ ዝሓሰብዎ ሓሳብ ድማ ንፋስ ተኸቲሎም ብሓጎዙ ንኽወፂኦም ዝተሰማምዑ። ዝነበሮኦም ምርጫ 2 እየን። ገለ ገፈፍቲ ዓሳ እንተረኸቡ ወይ ድማ ንቑፅ መሬት ማለት ደሴት እንተረኸቡ ጥራዩ። እዚ ክሳብ ዝርከብ ከኣ ናብ ዝሓዝዎ ኣንፈት ምስ ንፋስ ምሕምባስ ጀመሩ። ነንሓድሕዶም ሞራል እናተዋሃቡ መሬት ክሳብ ዝወግሓሎም ከንሳፈፉ ከም ዘለዎም ሓሰቡ። ከዋኽብቲ ሰማይ ሪኦም ኣንፈት ከይፈልጡ ሰማይ ብደበና ተዓጺ ነበረ። ጥንቅልዒት ኮይንካ ምዕራፍ እዩ። ካልእ መዋጽኦ ይነበረን። እዚ እውን ምስ ዓብዪ ስጋኣት እዩ። እናንሳፈፉ እንከለዉ እንታይ ክመጾም ከም ዝኽእል ኣይፈልጡን እዮም። ንሓደጋ ኣዝዮም ተቓሊዖም እዮም ነይሮም። ሓደገኛነት ናይቲ ቦታ ኸዓ በቲ ባሃንደበት ኣብ ሰኪዕቶም ዝኣተወ ሻርክ ኣቐዲሞም ርዮሞ እዮም። ኣብ ማእከል ባሕሪ በቃ ፉፍታን በጨቕታን ማዕበል ጥራይ። ንባሕሪ ዝፈልጡን ዝመልኩን ደቂ ባሕሪ እኳ እንተኾኑ ግን ከኣ ሽግር ባሕሪ እውን ጽቡቕ ገይሩ ስለ ዝርድኦም ውሽጦም ኣይቀሰነን። ድሕሪ ናይ ሰዓታት ምንስፋፍ መሬት ጸላሙ ክጋልህ ጀመረ። ነንሓድሕዶም ድማ ተረኣዩ። እቶም 2 ብዙሕ ተመክሮ ዘይነበሮም ግን ኣብ የማነ ጸጋሞም ኣይነበሩን። ናይ ነዊሕ ተመክሮ ዝነበረ ዓብዱ ጓሃየ ነቶም ዝተረፉ 7 ሰባት ድማ ሞራል ክህቦም ፈተነ። ግዜ ሰዓት 6 ናይ ንግሆ ምስ ኮነ ኣብ ማእከል ባሕሪ ዝነበሩ ጎቦታት ብርሑቕ ክርእይዎም ጀመሩ። ግን ከኣ ዘይከምቲ ቀደም ዝፈልጥዎም ደቂቖም ተራእይዎም። ኣብ ቀረባ ገለ ሽራዕ ማለት ብርሑቕ ዝረአ ፓሎ ናይ ዓበይቲ ጀላቡ ክርእዩ ፈተኑ። ንሕማቕ መዓልቲ የለኹላ እምበላ ከም ዝበሃል ኣብ ሸዓ በጺሐን እዘን ኩለን ጀላቡ ህጥም በላ። ዝኾነ ክኸውን ግን ናብቲ ተስፋ ዝሃቦም ብርሑቕ ዝረኣዮም ዝነበረ ጎቦ ክሕምብሱ ጀመሩ። ነተን ኣብ ልዕሊአን ዝዝምብያ ዝነበረ ዓዋፍ ከኣ ብተስፋ ጠመትወን። ኣብ ከምዚ ኩነታት እንከለዉ እቶም ኣብ ዓባይ ጃልባ ዝገደፍዎም 2 መንእሰያት ተሻቐሉ። ቴሌፎን ናብታ ንእሽተይ ጃልባ ክድውሉ ጀመሩ። እንተኾነ ግን ዝምልስ ሰብ ተሳእነ። ገለ ሓደጋ ኣጋጢሞን ክኸውን ስለ ዝኽእል ናብ በርዓሶሊ ደው ኢሎም ሓበሩ። ነበርቲ በርዓሶሊ ድማ ንኹለን ናይቲ ዓዲ ዓበይትን ንኣሽቱን ጀላቡ ናብቲ እቶም ገፈፍቲ ዓሳ ዝተንቀሳቐስዎ ኮምፓሶም ኣቕኒዖም ኣብ ኩሉ ኣንፈታት ባሕሪ ኣብ ምድላይ ተዋፈሩ። እቶም ኣብ ማእከል ባሕሪ ኣብ ሓደጋ ዝነበሩ መንእሰያት ፀሓይ ረፋድ እውን ለብለበቶም። ኣብ ከምዚ ኣጋጣሚ እንከለዉ እንደገና 2 ሰባት ጐደሉ።
በብወገኖም ናብ ኩሉ ኣንፈት ጠመቱ ብውሽጦም ግን እታ ዘጋጠመት ኩነት ተረዳእቶም ኣብ ሓድሕዶም ምድህሃል ንኸይፍጠር በብልቦም ኣላህ ይርሓም ብምባል ነቲ ተሪፍዎም ዝነበረ ጉዕዞ ተተሓሓዝዎም ይደኽሙ ስለ ዝነበሩ ናይ ተስፋ ምቑራጽ ስምዒት ተሰምዖም ምስ ማዕበል ክቃለሱ እውን ብርቱዕ ድኻም ነበሮም 5 ሰባት ተረፉ ዓብዱ እንታይ ከም ዝገብር ሕርብት በሎ ብኣተሓናብሳ እቲ ካብ ጎኑ ዘይተፈልየ ሓድሽ ውፅእ ሓዳር ዓሊ ግን ተስፋ ይስምዖ ነበረ ከም ዝቐረቡ እውን ሞራል ሃቦ ምስቶም ካልኦት ግን ካብ 5 ክሳብ 60 ሜትሮ ፍልሊ ነይርዎም ብምባል ሓወቡኡን ፋደል ሃንደበት ዝንበለም እዚ ዕላል ንዓና እውን ሻቕሎት ፈጠረና ብጸልማት ለይቲ ኣብ ርሑቕ ባሕሪ ማዕበልን ንፋስን ርዝነት ለይቲ ንኹሉ ኣብ ኣእምሮና ሰኣልናዮ እሞ ሓደገኛነቱ ጐሊሑ ተራእየና ኣብ ህልም ዝበለ ናይ ፈርሕን ሻቕሎትን ሓሳብ ከዓ ኣተና ላኪን እዘን ኩለን ናይ ዝዓዲ ጀላቡ ወላ ሓደ ክረኽባ ኣይከኣላን ብምባል ካብ ሓሳብና መለሰና ቀጺሉ ብዘይካ ነቶም ኣብ ዓባይ ጃልባ ዝገደፍዎም መንእሰያት ንሶም እውን ዝከኣሎም ገይሮም እዮም በቲ ዝሓበሩና ኣንፈት ደሊና ቐቢጽና በለ ሓወቦ ፋደል እሞ ብድሕሪኡ ኸዳ እቶም 5 እንታይ ኮኑ ሓተትና በስ ንሶም ዳ ሓይሎም ወዲኦም ዝነበረ ንፋስ ብዝከኣሎም ይቃለሱ ነይሮም ድሓር ግን ዓላሓወይ ምስ ካልኣዩ በቃ ተሰኒፎም ካብዚ ንላዕሊ ዓቕሚ የብልናን ኢሎም ሰማይን ባሕርን ክትሓዋወሶም ይጀሚሩ ነብሶም ብጨው ብንፋስን ብድኻምን ተሰኒፋ ከናፍሮም ናብ ጻዕዳ ተቐይሩ ካላስ ንስኹም ኪዱ ኢሎሞም እቶም ክልተ ድማ ኣብ ዘለዎ ደው በሉ ቀሪብና ኢና ክብሉ ፈተኑ እንተኾነ ንሶም እውን ዝሓዝዎ ስለ ዘይነበሮም ድሕሪ ቁሩብ ከርክብዎ ምዃኖም እዮም ዝኣምኑ ዝነበሩ እቲ ህሞት ንኽትዛረቡን ሓይሊ ስለ ዘይህብ ብሞራልን ጸሎትን እንተዘይኮይኑ ብኻልእ ክትደጋገፍ ኣብ ዘይትኽእለሉ እዋን እዮም በጺሖም ዓላሓወይ ምስ ካልኣዩ ተሰኒፎም እቶም 3 ድማ በተን ዝነበሮኦም ሓይሊ ዓይኖም እናጠመቱ ተሰናቢቶሞም እቲ ምኩር ዓብዱ 1 ማይልን ፈረቓን ጥራይ ከም ዝተረፎም ነጊርዎም ግን ኣይከኣሉን ዓብዱ ንባዕሉ ተኻኢሉ ስለ ዝነበረ መሳኪን ከመይ ገይሮም ክንድኡ ሰዓታት 1 መዓልትን ፈረቓን እኮ እዮም ሓንቢሶም ብምባል ንባዕሉ ተገረመ እቶም ዝተረፉ 3 እናተፈናተቱ ዓሊ ምስ ካልኣዩ ድማ እናተረፉ ኸዱ ውፅእ ሓዳር ኣቦ ሓደ ቈልዓ ዓሊ ኣብ ማእከል ባሕሪ እንከሎ እቲ ህፃን ወዱን እታ ጌና ፍቕራ ዘይጸገበን ፍቕሩ ዘይጸገበትን ትጽበ ዝነበረት መርዓቱን ተራእይዎ ባሕርና ወሓጦ ምስ ከደግን ኩሉ ነገር ኣብኡ ኣኽተመም እቶም ረቢ ኣለኹም ዝበሎም 3 ሰባት ድሕሪ ክንደይ መከራ ንቑፅ መሬት ረኸቡ ካብቲ 9 ሰባት 3 ጥራይ ድሒኖም ኣብ እግሪ ኢታጎቦ በብዝመጽዎ ኣዝዮም ተፈናቲቶም ተሰጥሑ እተን ካብ በርዓ ሶሊ ዝተበገሳ ጀላቡ ገሊአን ኣብ ማእከል ባሕሪ ገሊአን ድማ ኣብ ገማግም ባሕሪ ገለ ሬሳ እንተረኸባ ክደልያ ጀመራ ድልያ ካልኣይ መዓልቲ ቁፀረ ንኹሎም ኣብ ወሰናስን ባሕሪ ዝነበሩ ኣህዛብ ድማ ተነግረ ገለ ንቕባፀት ዝኸውን ማዕበል ጸፊዑ ኣብ ገማግም እንተወፁ ወይ ብህይወት ወይ ድማ ንቕባፀት ዝኸውን ሬሳ እንተረኸቡ በብወገኖም ክደልዩ ተሓበሩ ላኪን ኩለን ጀላቡ ቀቢፀን ተመልሳ ኣብ በርዓ ሶሊ ከቢድ ጽላሎት ሓዘን አንጸላለወ ኣብ ከምዚ ኣጋጣሚ ሓንቲ ብኻልኣ ትመጽእ ዝነበረት ጃልባ ደሃይ ናይቶም 3 ሰባት ረኸበት 2 መዓልቲ ኣብ ውሽጢ ባሕሪ 2 መዓልቲ ድማ ኣብ መሬት ፀሓይን ንፋስን ብዘይ ምግብን ማይን ፍሉይ ተጻዋርነት እዩ ኣይምዉታት ኣይስሩራት ብድኻም ዝተሰነፉ ኣብ 4ይ መዓልቲ ኣብ ጸግዒ ጸሊም ጎቦ ተደርብዮም እያ ዝረኸበቶም ናብ ኩለን ጀላቡ ድማ ሓበሬታ ተዋሃበ በዚ እቶም 3 ሰባት ክድሕኑ ከኣሉ ዓዲ ንእሽቶ መቕለ ረኺባ ተስፋ ገበረት
ጠቕላላ ምስቶም ኣብ መጀመርያ ኣብ ዓባይ ጃልባ ዝገደፍዎም ክልተ መንእሰያት 11 እዮም ወፊሮም ካብኦም 5 ጥራዮም ድሒኖም እቶም ዝተረፉ ግን ክሳብዛ ሰዓት እዚኣ ማዕበል ገፊዕዎም በዚ ወፂኦም ዝብሉና ይረኸብናን ብምባል ነቲ ዘገርም ዛንታ ዛዘሞ ኩላትና በቲ ሓቀኛ ዛንታ ዝንበልና ናይ ኩላትና ዘንታ ቀጸለ ሓው ቦፋድል ዝምላእ ግዲ ነይርዎ እንደገና ጠመተናም በዚ ክንሰምዖ ጽናሕና ኣብ ባሕሪ ዝፍጠር ናይ ሓደጋ ዛንታ ናይ ህይወት ነገር እናተገረምናን ከለና እቲ ምስ ቀረቡ ካብቶም ክልተ ዕምሮም ኣኺላ ካብዚ ንላዕሊ ክንቀጽል ኣይንኽእልን ኢና ዝበሎ ሓደ ዓላ ሓወይ ድማ ነዚ ምሳኹም ክሰርሕ ዝቐነየ ፋድል ወላዲ እዩ በለ እዚ ምስ ሰማዕኹ ኣብ ውሽጠይ ገለ ነገር ገም ክብል ተፈለጠኒ ኣዒንተይ ቁፅርፅር በሉ ኣካላተይ ምቁፅጻር ሰኣንኩ ንፋድል ጠመትክዎ እንደገና በታ ሰሪሕና ዝወዳእናያ ቪድዮ ክሊፕ ሓሰብኩ እዚ ኩሉ እንታይ እዩ ሕልሚ ጋዲ ወይስ ሕልምን ጋድን ተሓዋዊሶም ኩሉ ነገር ደንጸወኒ ነገራት ምፍላዮም ክሳብ ዝስእን ተናወጽኩ ኣብ ገጽ ኩላትና ከቢድ ሓዘን ተንጸባረቐም ምስቲ ናይቲ ዓዲ ሃሩርን ውዒ ንፋስን ከቢድ ጸቕጢ ተሰማዕና ኩላትና ድማ በብወገንና ናብ ፋድል ገጽና ቈሊሕ ክንብል ጀመርና ጸኒሑ ሓው ብኡ እዚ ከጋጥም እንከሎ ፋድል ወዲ 1 ዓመት ኣቢሉ ይኸውን ከም ዝነበረ ንወላዲኡ ብዛንታ እንተዘይኮይኑ ከም ዘይፈልጦ ሓበረና ካብ ዝነበርናዮ ሓሳብ መሊሱ ናብ ዘሰንብድ ካልእ ሓሳብ ሸመመና ክሳብ እንታይ ክንገብር ሓተትና ንብል ኮና ኣብ ልዕሊ ፋድል ዝጸናሓና ፍቕሪ ድማ መሊሱ ወሰኸ ዛንታና ምዛንትኡ ዝተኣሳሰር ኮይኑ ክጸንሕ ምኽኣሉ ኣነ ኸኣ ኣበ በርዓሶሊ እቱ ካብ ንብላት ሒዘ እዛ ስራሕ ክትጸበቕ እንተ ኾይና ፋድል ክሰርሓ ዘለዎ ኢለ ክነክስ ምኽኣለይ ገረመኒ ንወላዲት ፋድል እውን ረኸብናያ ንሳ እውን ነቲ ዛንታ ብኸቢድ እያ ትዝክሮ ንዛንታ ይዘከርኩ ንፋድልን ወላዲቱን ጠመጥኩ ከምኡ ኸኣ ብዛዕባቲ ነቲ ናብ ባሕሪ ምስ ወፈረ ዘይተመልሰ ባሕረኛ ዓሊ ሳልሕ ሕመድ እውን ሓሰብኩ ሽዑየ ድማ ኣብ ትሕቲ ፀሓይ ሓዱሽ ነገር የለን ክብል ዝደፈርኩ ዘበገስክዎ ዛንታ ንዓይ ዓቢ ዛንታ እዩ ነይሩ ናይ ስድራ ቤት ፋድል ዓሊ ዛንታ ምስ ሰማዕኹ ግን ከምቲ ዝበልክዎ ኣብ ትሕቲ ፀሓይ ሓዱሽ ነገር የለን ቪድዮ ክሊፕ ገፋፍ ዓሳ ካልእ ዛንታ ካልእ ቃንዛ ካልእ ተመክሮን እውን ፈጢራትለያ ፋድል ኣብ ሓሳባተይ ዝተሃንፀ ምስ ሓቀኛ ታሪኹ ኣብ ጋህዲ ዝረኸብክዎ ኣብ ኣእምሮይ ተወሊዱ ዝተጋህደ ሓወይ እዩ መተሓሳሰቢ እዚ ዛንታ ካብቲ ዓዲ ብዝረኸብክዎ ሓበሬታ የጽሒፈዮ ምስ ሕፅረት ቋንቋ ኣብ መንጎ ግዳያትን ጸሓፍን ዝተረስዐ ወይ ዝተቐያየረ ነገር ክህሉ ስለ ዝኽእል ብፍላይ ተቐማጦ ናይቲ ዓድን ከባብን ዝፈልጥዎ ክምልኡ ላቦም ጸሓፊ ዳይረክተር ዮናስ ምሕረተኣብ ማይናስ ተራኺ ሓይላ ባሰፋው